እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብቲ? ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ እየ። ፈለማ ቀንዲ ነጥብታት ዜና። ኣብ ዞባ ማእከል ኩነታት ዝራእቲ ጽቡቕ ከም ዘሎ ጨንፈር ልምዓት ቡቕሊ ሓቢሩ። ኣብ ንኡስ ዞባታት ኣቑርደትን ሻምብቆን ዝናብ ኣብ ሕርሻታትን ንብረትን ጉድኣት ኣውሪዱ። ኣብ ዞባ ጋሽ ባርካ ኣብ ገማግም ሩባታት ዝርከባ ከተማታትን ዓድታትን ጥንቃቐ ክገብራ ተሓቲቱ። ኣብ ደቡብ ሱዳን ብዝተወልዐ ግጭት ብውሕዱ 81 ሰባት ተቐቲሎም። መጠን ፕላስቲካዊ ጓሓፍ ኣብ ማያዊ ኣካላት ብኣስታት ሰለስተ ዕጽፊ ክዛይድ ከም ዝኽእል ተኣሚቱ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ሃገራት ማእከላይ ኤውሮጳ ዑደት የካይድ ኣሎ። ኣብ ዞባ ማእከል ኩነታት ዝራእቲ ኣብ ጽቡቕ ከም ዘሎ ሓላፊ ጨንፈር ልምዓት ቡቕሊ ኣቶ ኣስራት ሃይለ ብ11 ነሓሰ ንኤሪና ሓቢሮም። ወኪል ኤሪና ቢንያም ፍስሓጽዮን ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣብ ፈለማ ትሑት ናይ ኣዝመራ ዝናብን ምድንጓይ ክረምትን ኣብ ሓረስቶት ሻቕሎት ፈጢሩ ምንባሩ ዝጠቐሰ ኣቶ ኣስራት፣ ካብ 21 ሓምለ ጀሚሩ ግና ጽቡቕ ዝርግሐን መጠንን ዘለዎ ዝናብ ክሃርም ብምጅማሩ፣ ብደረጃ ዞባ ክሕረስ ተመዲቡ ዝነበረ ልዕሊ 25,000 ሄክታር ብምሉኡ ከም እተሓርሰን ከም እተዘርአን ሓቢሩ። ዳርጋ ናብ ምህጓጉ በጺሑ ነይሩ እቲ ናይ ኣዝመራ ዘራእቲ። ዝኾነ ግን ኣብ መወዳእታ ወርሒ ሓምለ ዕለት 21 ለይቲ ኣብ ሙሉእ ዞባና ጽቡቕ ዝርግሐ ዘለዎ ዝናብ ስለ ዝዘነበ፣ እቲ ፈሪሁ ዝነበረ ናይ ኣዝመራ እውን ክምለስ ክኢሉ፣ እቲ ሓረስቶት እውን ተተባቢዖም እቲ ናይ ክረምቲ ዘራእቲ ዘሪኦም ማለት እዩ። እቲ ትንቢት ሕጂ ኣብዚ ሕጂ እዋን ኣዝዩ ጽቡቕ ኣሎ፣ ኣብ ሙሉእ ዞባ ጽቡቕ ኣሎ። እቲ ትንቢት እውን ክሳዕ መስከረም ክቕጽል እዩ ዝብል ትንበያ ስለ ዘሎ፣ ሙሉእ ተስፋ ኣለና። ኣቶ ኣስራት ኣብ መግለጺኡ፣ ኣብዚ ናይ ክረምቲ ወቕቲ ልዕሊ 2,000 ኩንታል ምሩጽ ዘርኢ ስርናይ፣ ዕፉን፣ ስገምን ጥረታትን ንሓረስቶት ከም እተዓደለ፣ ምሩጽ ዘርኢ ድንሽ እውን ካብ ወርሒ ጉንበት ጀሚሩ ይዕደል ከም ዘሎ ኣብሪሆም። እቲ ፍልይ ዝበለ ለዘበን ካብ ካልእ ዓመታት ብዝተፈልየ 2,000 ዝኸውን ምሩጽ ዘርኢ ስርናይ ዓዲልና ኢና። እዚ ኣዝዩ ብእቶቱ ጽቡቕ እዩ። ንኹሉ ሓረስታይ ድማ ንኽባጻዕ ተስፋ ንገብር። ኣብዚ ሕጂ ኣብዚ ምሩጽ ዘርኢ ስርናይ 11,553 ሓረስቶት ተሳተፍቲ ኮይኖም እዮም፣ ተጠቀምቲ ኮይኖም ማለት እዩ። ሕጂ እዚ ኣዝዩ ምዕባለ ርኢና ኢና። ካብ ካልእ ናይ ዓመታት ኣዝዩ ዝበዝሐ ዘርኢ ዓዲልና ኣለና። ኣቶ ኣስራት ኣብ መወዳእታ ንኣገዳስነት ምእላይ ጻህያይ ኣብ ምኽዕባት ምህርቲ ብምጥቃስ፣ ሓረስቶት መድሃኒት ነስኒሶም ጻህያይ ከጥፍኡ ካብ ምፍታን፣ ብልሙድ ኣገባብ ግራውቶም ብምጽሃይ ካብ ሓደገኛ ሳዕቤናት መድሃኒት ክድሕኑ ተላብዮም። ሚኒስትሪ ሕርሻ ስግኣት ወራር ኣንበጣ ንምክልኻልን ንምግታእን ብደረጃ ሃገር ብዘካየዶ ዘሎ ጻዕሪ፣ ኣብ ዞባ ማእከል ኣስታት 3,500 ካብ ህዝብን ኣባላት ሓይልታት ምክልኻልን ከም ዝሰልጠኑን መንጸጊ ናውቲ ከም እተጸገነን ጸብጻብ እቲ ጨንፈር የነጽር። ኣብ ዞባ ጋሽ ባርካ ንኡስ ዞባታት ኣቑርደትን ሻምብቆን ብ7ን 8ን ነሓሰ ዝወቕዐ ብርቱዕ ዝናብ ኣብ ሕርሻታት፣ ጥሪት፣ ኣባይትን መስመራት መጓዓዝያን ጉድኣት ኣውሪዱ። ንዝተወሃሃደ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ብመሰረት ዝበጽሓና ጸብጻባት፣ ኣብ ንኡስ ዞባ ኣቑርደት ንኣስታት 5 ሰዓታት ብዝሃረመ 207 ሚሊሜትር ዝዓቐኑ ዝናብ፣ ሩባ ባርካ ብምምልኡ 14 ሄክታር ሕርሻ ባናናን ኣሕምልትን ክድምሰስ እንከሎ፣ 16 ዒላታትን 21 ሞተረታት ማይን ተደፊኑ፣ 185 ኩንታል ዝተኸዘነ ሽጉርቲ ድማ ብውሕጅ ተወሲዱ። ብዘይካዚ፣ ኣብ መደበር ፈልሲ ኣቑርደት ተዳልዩ ዝነበረ 75,000 ፈልስታት ብውሕጅ ከም እተወስደን፣ ኣብ ሕርሻዊ ትሕተ ቅርጺ ከፊላዊ ዕንወት ከም ዝወረደን፣ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ዘርኣብሩኽ ዑባስላሰ ሓቢሩ። ብዘይካዚ፣ ዓሰርተታት መንበሪ ኣባይቲ ከም ዝፈረሰ፣ 21 ጠለ በግዕ ድማ ብውሕጅ ከም እተወስዳ ክፍለጥ ተኻኢሉ ኣሎ። ብተመሳሳሊ፣ ኣብ ንኡስ ዞባ ሻምብቆ ዝወቕዐ ብርቱዕ ዝናብ ብዘስዓቦ ውሕጅ፣ ኣብ ሓውሲ ከተማ ሻምብቆን ምምሕዳር ከባቢ ብሹኳን ኣብ 121 ሄክታር ለሚዑ ዝነበረ ኣሕምልትን ፍረታትን ምሉእ ብምሉእ ከም እተደምሰሰ፣ 77 ሞተረታት ማይን 84 ዒላታትን ከም እተደፍነን ብውሕጅ ከም እተወስደን ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የነጽር። ብተወሳኺ፣ ኣብ ገለ ክፋል መስመር መጓዓዝያ ሻምብቆ ማይ ድማን ናውቲ ጸሓያዊ ጸዓት ብሹኳን ከፊላዊ ጉድኣት ከም ዝወረደ፣ ሓላፊ ቤት ጽሕፈት ሚኒስተር ሕርሻ እቲ ንኡስ ዞባ መንእሰይ ዳዊት ገብረዝጊ ኣፍሊጡ። ብ6ን 7ን ነሓሰ ኣብ ንኡስ ዞባ ዓዲ ቀይሕ ብዝወቕዐ ዝናብ ድማ፣ ኣብ ምምሕዳራት ከባቢ መንደፈራ፣ ደርዓን ኣውህነን 77 ህድሞ ክፈርስ እንከሎ፣ ልዕሊ 100 ጠለ በጊዕን 50 ከብትን ከም ዝሞታ ወኪል ኤሪና ሓቢሩ። ኣብዚ ወቕቲ እዚ ኣብ ዝተፈላለየ ከባቢታት ዞባ ጋሽ ባርካ ምስ ዝረአ ዘሎ ሓደጋታት ውሕጅ ኣብ ገማግም ሩባታት ዝርከባ ከተማታትን ዓድታትን ጥንቃቐ ክገብራ ምሕጽንታ ይቐርብ ኣሎ። ወኪል ኤሪና ኣካል መብራህቱ ንተኾምቢያ ከም ኣብነት ወሲዱ ንዘዳለዎ ዜናዊ ጸብጻብ ገረ መስቀል ገረዝግሄር። ደኩና ብያ ብቋንቋ ኩናማ ኮይኑ ቀጥታዊ ትርጉሙ ማይ ዝበ ማለት እዩ። ህልው መጸውዒ ናይታ ኣብ ግማግም ሩባ ጓሽ ዝተደኮነት ብምንቅስቓስ ህዝቢ፣ ሕርሻ፣ መጓሰን ንግድን እትልለ ሓውሲ ከተማ ተኾምቢያ ካብዚ እዩ ዝነቅል። ቅድሚ መግዛእቲ ጥልያን ኣብቲ ከባቢ ብናነ ዝተባህለ ፍሉጥ ወዲ ብሄረ ኩናማ ዝጽዋዕ ደንበ ከም ዝነበረ፣ ኣብ እዋን መግዛእቲ ጥልያን ብዘመናዊ መስናዊ ሕርሻ ዝተሰነየ ምልማዕን ምምስራሕን ውጽኢት ትምባኾን ሽጋራን፣ ከምኡውን ዕደና ወርቂ ክካየደላ ምስ ጀመረ ግን፣ ሓንቲ ካብ ፍሉጣትን ህዝቢ ካበየ ከባቢታት ኤርትራ ንሽቕለትን ልምዓትን ክውሕዘላን ናብ ደረጃ ሓውሲ ከተማ ክትሰፍሕን ክትምዕብልን እያ ዝተራእየት ተኾምቢያ። ኣብዚ እዋን እዚ ካብ ሸሞንተ ብሄራት ኤርትራ፣ ከምኡውን መበቆል የመንን ናይጄርያን ዘለዎም ኣስታት 6500 ዜጋታት ብስኒትን ብፍቕርን ዝነብሩላ፣ ሕላገት ብዙሕነትን ስኒትን ዝኾነት ሓውሲ ከተማ ተኾምቢያ፣ ሓንቲ ካብተን ሩባ ጋሽ ተጎዝጊዝወን ዝሓልፍ ሓውሲ ከተማታት ዞባ ጋሽ ባርካ ከም ምዃና መጠን፣ ብዘይካቲ እቲ ሩባ ዝልግሶ ጸጋታት፣ ብፍላይ ኣብ ወቕቲ ክራማት ስግኣታት ዕልቕልቕ ካብ ዘንጸላልወን ከተማታትን ሓውሲ ከተማታትን ዓድታትን እውን እያ። ድሕሪ ናጽነት ዝተሃንጸ፣ ብፍላይ ኣብ እዋን ክራማት ኣብ ስግራ ምስ ዝርከባ ዓድታት ዝነበራ ጸገም ናይ ምርኻብ መሰረታዊ ፍታሕ ዘምጸ ድንድል፣ ካብቲ ዓቢ መስተርሆት ዝፈጠረሎም ምዃኑ እዮም ነበርታ ዝገልጹ። እንተኾነ ግን፣ ምስ ግዜን ጻዕቂ ነበርትን ከምኡውን ምስፍሕፋሕ ፍግረ መሬት፣ ብፍላይ ሩባ ጋሽ ኣብ ዝመልኣሉ ወትሩ ንዕልቕልቕ ስለ ትቃላዕ፣ ክረምቲ መጸ ተቐማጦኣ ኣብ ስግኣት ከም ዝነብሩ፣ እዚ ሓደጋ እዚ ድማ ንዕብየታን ኣንፈት ምዕባሊኣን ብኣሉታ ጸልዩ ከም ዘሎ እዮም ኣመሓደርታ ዝሕብሩ። እዞም ኣብ ቅድሜና ዝረኣዩ ዘለዉ እዞም ሰባት እዚኣቶም፣ እዚ ጫፈ ጫፍ ዘለዉ ኣስታት 450 ገዛ ኣለዋ። እዚአን ኣብ ማይ እየን። እዛ ንገዛእ ነብሳ እታ ዕዳጋና ኢልና ንዛረበላ እውን ኣብ ማይ እያ። ኣብ ማይ ውሕጅ ደኣ መጺዋ ድሕነት የብላን። البحر دي برا استقاش لهلينو. يعني، خطر دي بلينا مرة واحدة. كويس قلنا، بس إن مرات اللي قاش مرة بفرحنا هنا. ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ህንጻዊ ልምዓት ኢንጂነር እድሪስ ኢብራሂም ንኤሪና ኣብ ዝሃቦ መብርሂ፣ እቲ ብህዝቢ ተኾምቢያ ዝቐርብ ዘሎ ስክፍታ ቅቡል ምዃኑ ብምብራህ፣ ተመሳሳሊ ስግኣት ዘለወን ሓውሲ ከተማታትን ዓድታትን እውን ስለ ዘለዋ፣ ብደረጃ ሃገር ፍሉይ ቆላሕታን መሰረታዊ ፍታሕን ከም ዘድልዮ ይገልጽ። መብዛሕትኡ ኣብተን ገማግም ሩባ ዘሎ እቲ ህዝቢ ሲ ናይ ማይ ክቐርበሉ፣ ምስተ ናይ መጓሰ፣ ናይ ሕርሻ ገለ ኢሉ ጥራሕ እዩ። ስለ ዝኾነ ብመጽናዕቲ ብግቡእ ቀሲሙ ዘቆመ ስለ ዘይኮነ ሲ እሰን ኩለን ስራሕ ክድሊ እዩ። ዳግመ ግምት ምግባር ከድልየን እዩ። እዚ ሕጂ ናብ ንእሽቶ ዓዲ ከሎ ናብ ከተማ ትምዕብል እንተኾይና ናይ ግድን ተጸኒዑ ብልክዕ በተ ቦታ ሲ ተግቦ ቦቱ ኣበይ ምዃኑ ሲ ንዑ ተራእዩስ ምኑ ክኸውን ዝግብኦ እዩ። ኢንጂነር እድሪስ ኣብ መወዳእታ፣ ደንጉዩ ዝጀመረ ክራማት ለዘበን ብርትዐ ከም ዝህልዎ ምልክታት ይረአ ስለ ዘሎ፣ ኣብ ከባቢ ሩባታት ዝርከብ ህዝቢ ብሓፈሻ፣ ኣልማዕትን ጓሶትን ድማ ብፍላይ ጥንቃቐ ከዘውትሩ ተማሕጺኑ። ሰብ ንድሕነቱ ሲ ኩሉ ግዜስ ካብ ገምገም ናይ ሩባ ሲ ርሑቕ ክብል ኣለዎ። ኣብ ዝድሕነሉ ቦታ ሲ ክሰፍር ክኽእል ኣለዎ። ቦታ ልክዕ ረኺበ ኢሉ ጥራሕ ኣብ እታ ናይ ማይ ኩዑ ናይታ ገለ እንተ ሰፊሩ ናይ ግድን ሓደጋ ክመጽእ እዩ። ሕጂ ተኻእለ መጠን ሰብ ሲ ኣብ ናቱ ሴፍቲ ዝሕልወሉ ቦታ ክኸውን ኣለዎ። 12 ነሓሰ ኣህጉራዊ መዓልቲ መንእሰያት፣ ጽምዶ መንእሰያት ንኣህጉራዊ ተሳትፎ ብዝብል ቴማ ብልግሲ ደም ተዘኪራ። ኣብቲ ብምውህሃድ ሃገራዊ ማሕበር መንእሰያትን ተምሃሮን ሃገራዊ ማሕበር ወለንታውያን ለገስቲ ደምን ብ11ን 12ን ነሓሰ ዝተኻየደ መደብ፣ መንእሰያት ኣባላት ማሕበር፣ ጋንታታት ኩዕሶ እግሪ ቀይሕ ባሕርን ማይ ተመናይን ከምኡውን ካልኦት ወለንታውያን 81 ከረጺት ደም ለጊሶም። ኣብ ማእከላይ ቤት ጽሕፈት ሃገራዊ ማሕበር መንእሰያትን ተምሃሮን ኤርትራ ሓላፊ ዝምድናታት ወጻኢ ኣቶ ዳንኤል እያሱ ንኤሪና ኣብ ዝሃቦ ሓበሬታ፣ እቲ ዕላማ ብዝትካእ ደም ዘይትትካእ ህይወት ምድሓን ምዃኑ ብምጥቃስ፣ ከምዚ ዝበለ ቅዱስ ተበግሶታት ብሰፊሑ ክድፋኣሉ ከም ዝግባእ ኣገንዚቡ። ካብ ክልተ ክሳብ ትሽዓተ ግዜ ደም ዝለገሱ ወለንታውያን ብወገኖም፣ ዕላማ ምስሳን ትሕዝቶ ሃገራዊ ባንክ ደም ኤርትራ ንምዕዋት ዝጀመርዎ ተበግሶታት ብዝለዓለ ከም ዝቕጽልዎ ብምርግጋጽ፣ ዜጋታት ብውልቅን በብውዳቤታቶምን ከም ባህሊ ከስርጽዎ ጸዊዖም። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ኣብ ከባቢታት ምምሕዳራት ከባቢ ባዳ፣ ቡያ፣ እንገል ዔላ፣ ኤንገልን ቦርደልን ዝርከቡ ኣባላት ሓይልታት ምክልኻል ኤርትራ ዋጋ ኣስታት 17,500 ናቕፋ ዓይነታዊ ደገፍ ንጽጉማት ስድራ ቤታት ገይሮም። ብተመሳሳሊ ኣብ ንኡስ ዞባ ጊንዳዕ ዝርከቡ ኣባላት ሓይልታት ምክልኻል ኤርትራ ካብ ደሞዞም ዘዋጸእዎ 7,500 ናቕፋ ኣብ ነፋሲት ንዝነብራ ሓገዝ ዘድልየን ስድራ ቤታት ኣመቓሪሖም። ነባሪት ዓዲ እንግሊዝ ወይዘሮ ኤልሳ ርእሶም ድማ ን25 ጽጉማት ነበርቲ ጊንዳዕ 10,000 ናቕፋ ኣበርኪታ። እዚ ከምዚ ኢሉ እንከሎ፣ ነባሪት ጅዳ ስዑድ ዓረብ ወይዘሮ ምንያ ሞጎስ ምስ በዓል ቤታ ኣቶ ኪዳነ ዘርኣይ ኣብ እምባትካላ ኣብ ዝርከብ ኣባይቶም ንዝተኻረዩ ነናይ ኣርባዕተ ወርሒ፣ ኣብ ኣፍዓበት ድማ ኣቶ መሓመድ ዓሊ ኣብ ዳፍኣ ንክልተ ስድራ ቤታት ነናይ ክልተ ወርሒ፣ ኣቶ ዑስማን መሓመድ እድሪስ ከኣ ንትካል ንዝተኻረያ ገዝኡ ሕማም ኮሮና ካብ ሃገርና ክሳብ ዝጠፍእ ሕድገት ክፍሊት ክራይ ገይሮም። ዜና መስዋእቲ። ኣብ ሚኒስትሪ መሬት ማይን ኣከባብን ዋና ዳይረክተር ክፍሊ ኣከባቢ ገዲም ተጋዳላይ ሞጎስ ወልደ ዮሃንስ ባይሩ ብዝሓደሮ ሕማም ሕክምናዊ ክንክን ክግበረሉ ድሕሪ ምጽናሕ፣ ትማሊ ሰሉስ 11 ነሓሰ ኣብ መበል 70 ዓመት ዕድሚኡ ተሰዊኡ። ኣብ ወርሒ ሚያዝያ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሞጎስ ወልደ ዮሃንስ፣ ኣብ ዝተፈላለየ ኣሃዱታት ናይቲ ውድብ፣ ድሕሪ ናጽነት መላእ ኤርትራ ድማ ፈለማ ኣብ ሚኒስትሪ ሕርሻ፣ ድሕሪኡ ክሳብ ዕለተ መስዋእቱ ኣብ ሚኒስትሪ መሬት ማይን ኣከባብን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብልዑል ብቕዓትን ተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ሞጎስ ወልደ ዮሃንስ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ረቡዕ 12 ነሓሰ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ መሬት ማይን ኣከባብን ብመስዋእቲ ገዲም ተጋዳላይ ሞጎስ ወልደ ዮሃንስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታል ክትቅጽሉ ደጊምና ብኽብሪ ንዕድም። ኣብ ደቡብ ሱዳን ኣብ ዝሓለፈ ቀዳመ ሰንበት ኣብ መንጎ ሰራዊት መንግስትን ዕጡቓትን ብዝተወልዐ ሓድሽ ግጭት ብውሕዱ 81 ሰባት ከም እተቐትሉ ማዕከናት ዜና ብ11 ነሓሰ ኣቃሊሐን። እቲ ግጭት ብዝተበጽሐ ስምምዕ ሰላም መሰረት ኣብ ዞባ ዋራፕ ዜጋታት ዓጢቖሞ ንዘለዉ ብረት ንምውራድ ኣብ ዝተፈተነሉ ብዝተፈጥረ ዘይምርድዳእ ከም እተላዕለ ክፍለጥ ተኻኢሉ ኣሎ። እቶም ኣጽዋሮም ከውርዱ ዝተሓተቱ ዕጡቓት ኣብ ልዕሊ መዓስከር ሰራዊት መንግስቲ መጥቃዕቲ ከም ዘካየዱ ሰብ መዚ ጸጥታ መንግስቲ ደቡብ ሱዳን ሓቢሮም። በቲ ፍጻመ 55 ኣባላት ሰራዊት፣ 26 ድማ ካብቶም ዕጡቓት ከም እተቐትሉ ዝሓበሩ እቶም ሰብ መዚ፣ ልዕሊ 30 ሰባት ቆሲሎም ብምህላዎም ቁጽሪ ግዳያት ክውስኽ ከም ዝኽእል ኣሚቶም። መንግስቲ ደቡብ ሱዳን ተወሰኽቲ ኣባላት ሰራዊት ናብቲ ዞባ ብምልኣኽ ነቲ ዝተፈጥረ ጸጥታዊ ቅልውላው እኳ እንተዕረፎ፣ መስርሕ ምውራድ ዕጥቂ ግን ተሓላሊኹ ከም ዘሎ እዩ ዝጋዋሕ ዘሎ። ኣብታ ሃገር ብውልቂ ዝውነን ብረትን በብኸባቢኡ ዝንቀሳቐሱ ዕጡቓት ጉጅለታትን ቀንዲ ጠንቂ ጸጥታዊ ውድቀት ምዃኖም ስለ ዝተኣምነሉ፣ መንግስቲ ካብ ዝሓለፈ ወርሒ ኣትሒዙ ውልቃዊ ብረት ናይ ምእካብ መስርሕ ከም ዝጀመረ ይግለጽ። ኣብ ዝመጽእ 20 ዓመታት መጠን ፕላስቲካዊ ጓሓፍ ኣብ ማያዊ ኣካላት ብኣስታት ሰለስተ ዕጽፊ ክዛይድ ከም ዝኽእል ክኢላታት ኣከባቢ ኣሚቶም። ተጠቃምነት ፕላስቲክ እናወሰኸ ይመጽእ ምህላዉ ዝጠቐሱ እቶም ክኢላታት፣ ማዕረ ማዕሪዑ ዘስዕቦ ማያዊ ብከላ እናዛየደ ይኸይድ ከም ዘሎ ኣረዲኦም። መጠን ናይቶም ብሰንኪ እቲ ብከላ ዝሞቱ ኣብ ማይ ዝነብሩ ህይወታውያን እውን ብሰለስተ ዕጽፊ ክብ ክብል ከም ዝኽእል እቶም ክኢላታት ግምታቶም ሂቦም ኣለዉ። ነቲ ተርእዮ ንምግታእ ቅልጡፍ ስጉምቲ ምስ ዘይውሰድ፣ ዓመታዊ ኣስታት 29 ሚልዮን ቶን ፕላስቲካዊ ፕላስቲካዊ ጓሓፍ ናብ ማያዊ ኣካላት ክጽንበር ምዃኑ እዩ ዝግለጽ ዘሎ። ኣብዚ እዋን እዚ መጠን ናይቲ ዓመታዊ ናብ ማያዊ ኣካላት ዝኣቱ ፕላስቲካዊ ጓሓፍ ኣስታት 11 ሚልዮን ቶን በጺሑ ከም ዘሎ ጸብጻባት ይሕብሩ። በዚ ድማ ኣብ 2040 ጠቕላላ መጠን ፕላስቲካዊ ጓሓፍ ኣብ ማያዊ ኣካላት ናብ ልዕሊ 600 ሚልዮን ቶን ከይዓርግ ስግኣት ኣሎ። ሓያለ ሃገራት ተጠቃምነት ፕላስቲክ ብሓፈሻ፣ ፌስታል ድማ ብፍላይ ንምቁራጽ ስጉምትታት ይወስዳ ከም ዘለዋ እኳ እንተተገለጸ፣ እቲ ጉዳይ ብዕቱብ ከም ዘይተታሕዘ እዮም ናይ ቀረባ ተዓዘብቲ ዝገልጹ። ፕላስቲካዊ ጓሓፍ ንምግታእ ሓባራዊ ጻዕሪ እንተዘይተኻይዱ፣ ኣብ ዝመጽእ ቀረባ ዓመታት እቲ በካሊ ባእታ ኣብ ቁጽርቶም ኣብ ባሕርታትን ውቅያኖሳትን ዝነብሩ ዓሳታት ክዛይድ ተኽእሎታት ከም ዘሎ ይእመት። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ኣርባዕተ ሃገራት ማእከላይ ኤውሮጳ ዑደት የካይድ ኣሎ። ዑደቱ ትማሊ 11 ነሓሰ ብሪፓብሊክ ቸክ ሪፓብሊክ ዝፈለመ ማይክ ፖምፔዮ ድሮ ምስ ሰበ ስልጣን እታ ሃገር ተራኺቡ ከም እተመያየጠ ተገሊጹ። ጸሓፊ ጉዳያት ወጻኢ ማይክ ፖምፔዮ ናብ ስሎቬንያ፣ ኦስትርያን ፖላንድን ብምቕጻል ኣብ ተመሳሳሊ ዛዕባ ክዘራረብ ምዃኑ ተፈሊጡ ኣሎ። ማይክ ፖምፔዮ ኣብ መዳይ ጸዓት ከምኡውን ብጉዳይ ቻይናን ሩስያን ክዘራረብ መደብ ኣሎ። ኣሜሪካ ናብ ፖላንድ ተወሳኺ ሰራዊት ንምልኣኽ መደብ ከም ዘለዋ ዝፍለጥ ኮይኑ፣ እቲ ጉዳይ ኣብቲ ዑደት ክለዓል ከም ዝኽእል ግምታት ኣሎ። በዚ ድማ ንህላወ ሰራዊት ኣሜሪካ ፖላንድ እትቃወም ሩስያ ንዑደት ማይክ ፖምፔዮ ብዕቱብ ክትከታተሎ ከም እትኽእል ተንተንቲ ፖለቲካ ይእምቱ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 21 ሚልዮን፣ ናይ ዝሞቱ ድማ ናብ ኣስታት 748 ሽሕ ከም ዝዓረገ ኣብ ዝግለጸሉ ዘሎ፣ ኣብተን ዝለዓለ መጠን መልከፍቲ ተመዝጊብወን ዘለዋ ኣሜሪካ፣ ብራዚልን ህንድን፣ እቲ ለበዳ ኣብ ሓጺር እዋን ኣብ ትሕቲ ቁጽጽር ክውዕል ዘሎ ተኽእሎ ትሑት ምዃኑ ጸብጻባት ጥዕና ነጺሮም። እዚ ዝተገልጸ ኣብ ዝሓለፈ 24 ሰዓታት ኣብ ኣሜሪካን ብራዚልን ኣብ ነፍሲ ወከፈን ልዕሊ 54 ሽሕ፣ ኣብ ህንዲ ድማ ልዕሊ 61 ሽሕ ሓድሽ መልከፍቲ ከም እተመዝገበ ድሕሪ ምቅልሑ እዩ። ብጠቕላላ ኣብ ኣሜሪካ ልዕሊ 167,700፣ ኣብ ብራዚል ልዕሊ 103 ሽሕ፣ ኣብ ህንዲ ድማ ልዕሊ 46 ሽሕ ሰባት ብኮሮና ቫይረስ ሞይቶም ኣለዉ። መጠን ሓድሽ መልከፍቲ ኣብተን እገዳታት ናይ ምፍዃስ ስጉምቲ ዝወሰዳ ሃገራት ኤውሮጳ ብልዑል ናህሪ ይውስኽ ብምህላዉ፣ ነቲ ቁጠባ ንምብርባር ብዝብል ዝወሰደኦ ስጉምቲ ዳግመ ግምት ክገብራሉ ጀሚረን ከም ዘለዋ እዩ ዝቃላሕ ዘሎ። በዚ መሰረት፣ ህዝቢ ነቲ ዝተወስደ ናይ ምፍዃስ እገዳታት ስጉምቲ ብጌጋ ከም እተረድኦ ዝገለጻ መንግስቲ ፈረንሳ፣ ነቲ ስጉምቲ ዳግመ ግምት ክገብረሉ ምዃኑ እዩ ገሊጹ። ካልኦት ሃገራት ኤውሮጳ እውን ምውዳይ ናይ ኣፍንጫን ኣፍን መሸፈኒ ግድነታዊ ገይረንኦ ኣለዋ። ናይ መወዳእታ ዜና። ቁጠባ ብሪጣንያ ብሰንኪ ለበዳ ኮሮና ቫይረስ ኣብ ካልኣይ ርብዓ ዓመት ናይ 2020 ብልዕሊ 20 ሚእታዊት ከም ዘንቆልቁል ስታስቲካዊ ጸብጻባት ሓቢሮም። እዚ መጠን ምንቁልቋል እዚ ድሕሪ 2009 እቲ ዝዓበየ ምዃኑ እቶም ጸብጻባት ብተወሳኺ ሓቢሮም። እቲ ኣሃዝ ብሪጣንያ ሕልፊ ካልኦት ጎረባብታ ኣብ ቁጠባዊ ዝሕታለ ኣትያ ከም ዘላ ዘነጽር እዩ ክኢላታት ስነ ቁጠባ ዝገልጹ። ቁጠባ ብሪጣንያ ኣብ ቀዳማይ ርብዒ ናይዚ ዓመት እዚ ብ2.2 ሚእታዊ ከም ዘንቆልቆለ ይዝከር። መንግስቲ ብሪጣንያ ብሰንኪ ለበዳ ኮሮና ቫይረስ ንዝሰዓበ ማሕበረ ቁጠባዊ ቅልውላው ንምቅላል ዘገምታዊ ምፍዃስ እገዳታትን ምኽፋት ኢንዱስትሪታትን እኳ ዘጠቓልል ስጉምቲ ይወስድ እንተሎ፣ እቲ ቁጠባ ግን ክበራበር ከም ዘይከኣለ ይግለጽ። ለበዳ ኮሮና ቫይረስ ኣብ ቁጠባ ዘስዕቦ ዘሎ ክሳራታት ኣብ ሓጺር እዋን ክሓዊ ከም ዘይክእል እዮም ክኢላታት ዝሕብሩ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦና ተዛዚሙ ኣሎ። ዝተረፈ መደባትና ክትከታተሉ ንዕድም። ብሩኽ ምሸት።